ኣብ ገጽካ ናይ ሓጎስ ጽጋብ፣ ኣብ የማንካ ድማ ንዘለኣለም ብጽእና ኣሎ ኢሉ ቃልካ። ካብ ባህታ ሓጎስካ ክተስትየና፣ ካብቲ ወሓዚ ፈልፋል ዝኾነ ዓይኒ ማይ ህይወት ድማ ኣምላኽ ክንርስርስ እዚ መዓልቲ እዚ ሂብካና ኢኻ እሞ ነመስግነካ ኣሎና። ኣብ ቅድሜኻ ክንሕጎስ ጸኒሕና ጎይታ፣ በቲ ንስኻ ዝገበርካልና ዓብን ድንቅን ዝኾነ መስተንክር ስራሕካ፣ ብደምካ ኣጻዕዲኻ ሰብ ስለ ዝገበርካና ነመስግነካ ኣሎና። ህያው እግዚኣብሔር ኣምላኽ፣ ካብ ዝተሲእና ኸኣ ንዝምር፣ ነመስግን፣ ነምልኸካ ኸኣ። ክትምለኽ ክትውደስ ዝግብኣካ ኣምላኽ ንስኻ በይንኻ ኢኻ። ሕጂ ድማ ቃልካ ክንሰምዕ ኩላትና ተኣኪብና ኣሎና። እቲ ኣብ መንጎና ኮይኑ ዘገልግለና ዝነበረ መንፈስካን ጸጋኻን ከኣ ሕጂ ድማ ምሳና ይኹን። ነቲ ንሰምዖ ዘበለ ኩሉ ከይውሰድ ብየሱስ ስም ንኣኻ ነሕልፎ ኣለና። ካብቲ ብሓሳብ ኣትዩ ዝወስድ ወእግዚኣብሔር ኣምላኽ መንጣሊ ንስኻ ክትሕልወና፣ ጉባኤና ክትባልሆ ንጽሊ ኣሎና። ሰማያዊ ኣምላኽ፣ እዚ ቃል ቃልካ እዩ። ንቃልካ ንስኻ ደው ክትብል እጽሊ ኣለኹ። ብስም ወድኻ የሱስ ክርስቶስ ህያው ስም፣ ኣሜን። ሻሎም፣ ሻሎም። ሰላም ንዓኹም ይኹን። ከመይ ቀኒኹም? ደሓን ዶ ቀኒኹም? እዚ ክልተ መዓልቲ ሲ ክሓስብ ጸኒሐ ቀንየ። ኣብ ኢሳያስ ዘሎ እዩ፣ ጆክ እዩ። ኣብ ኢሳያስ ተጻሒፉ ዘሎ ጆክ እዩ ማለት እየ። ኣብ ኣርባዓታት ኣቢሉ እዩ ብዛዕባ ሓደ ሰብ ኣምሲሉ እዩ ዝዛረብ። እቲ ሰብኣይን ዕጨይትን ክብሎ ደሓን፣ ኣነ ደሓን። እቲ ሰብኣይን ዕጨይትን ዝብል ኣብ ኢሳያስ ካብ ኣርባዓታት ኣቢሉ እዩ። ሕጂ ግዜ ኣይረኸብኩን ክሪኦ። እንታይ ኢሉ ሲ ነቲ ዕጨይቲ ሲ ይወስዶ ኢሉ። በቲ ዕጨይቲ ገይሩ ኢሉ ምግቡ ይሰርሕ ኢሉ የብስለሉ። ዳሕራይ ቁርር ምስ በለ ድማ በቲ ዕጨይቲ ይማሙቕ ኢሉ። ኣንቢብክዎ ዶ ኣለኹም? ካብቲ ዕጨይቲ ወሲዱስ እንታይ ይገብር? መስሓን ድማ ገብሮ። በቲ ክበልዓሉ ጸኒሑ፣ ዳሕራይ ምስ ቆረሮ ድማ ይስሕነሉ ሓዊ። ጽንሕ ኢሉ ኸኣ ብኢዱ ይቕጥቅጦ እሞ ኣምላኽ ገብሮ። ነቲ ዕጨይቲ እኳ እዩ ፍርቁ ክበልዓሉ ጸኒሑ፣ ፍርቁ ክስሕነሉ ጸኒሑ፣ በቲ ፍርቁ ኸኣ ኣምላኽ ይሰርሕ። ሽዑ ነቲ ባዕሉ ዝሰርሖ ኣምላኽ ፍግም ኢሉ ድማ ይሰግደሉ። ኣይገርመኩምን? እንታይ ጥቕሚ ናይቲ ዕጨይቲ እንዳተራእዮ እኳ እዩ፣ ንሓዊ፣ ንመብሰሊ፣ ንማሞቂ ምዃኑ እንዳተራእዮ፣ ዳሕራይ ንሱ ኳሕኳሕ ኣቢሉ ሰሪሑ መሊሹ፣ ፍግም ኢሉ ድማ ነቲ ተግባር ኣእዳዉ ይሰግደሉ። እንታይ ዓይነት ኣእምሮ እዩ ነይርዎም? I don't know። ግን ናይዞም ሰባት እዚኣቶም ኣይኮነን ዘደንቐኒ፣ ናይ እስራኤላውያን እዮም። እስራኤላውያን ግን ባሕሪ መቒሉ ዘሳግር ኣምላኽ ምዃኑ እንዳረኣዩ፣ ንጸላኢኦም ፈርዖን ኣብ ባሕሪ ዘስጠመ ኣምላኽ ምዃኑ እንዳረኣዩ፣ 40 ዓመት ኣብ በረኻ ሓንቲ ከይደኸሙ ከይጸዓሩ ምግቢ ሰብ ዘይበልዖ ኢሉ ኣብ ካልእ ክዛረቦ ከሎ ናይ መላእኽቲ ምግቢ ኢልዎ። ሰብ ዘይበልዖ ምግቢ ጥዒሞም፣ ተግባር ኣእዳው ሪኦም፣ ጎረባብቶም ከምኡ ክገብሩ ምስ ረኣዩስ ፍግም ኢሎም ይሰግድሉ። ነዚ ኩሉ ዝረኣዩ ዝጠዓሙ ሰባት ሲ ነቲ ሰብ ዕጨይቲ ገይሩ ባዕሉ ሰሪሑ ዘምልኾ ኣምልኾ ንኡ ልቦም ኩሉ ሳዕ ይማረኽ ነይሩ። ሎሚ እግዚኣብሔር ይመስገን፣ ንሕና ግና ኢሎም ክጽሕፉልና ከለዉ ኣቦታትና፣ እቲ በዒንትና ዝረአናዮ በእዳውና እንታይ ዝገብሮ? ዝረምሰሰኦ ኢሉ፣ ብዛዕባ እቲ ህይወት ኢሎም። ኣብ ካልእ እውን ጴጥሮስ ከምኡ ኢሉ፣ ንሕናሲ ጽውጽዋያት ኣይኮንናን ኢሉ፣ ንነግረኩም ዘለና እንታይ ደኣ ኢሉ፣ ኣብቲ ክብሪ ናይ ደመና ከለና ምስኡ ከለና ኢሉ፣ ካብኡ ዝሰማዕናዮ ኢና ኢሉ። እቲ ደመና መጺኡ ከጎልብቦም ከሎ፣ ካብኡ ኸኣ ብኡ ዝሰመርኩ ፍቱው ወደይ ክብሉ። ስለዚ ጽውጽዋያት ኣይኮነን፣ ዝረአናዮ ኢና፣ ዝጠዓምናዮ ኢና ንኣኻትኩም ንነግረኩም ኣለና ኢሉ። ሎሚ ድማ ኣብርሃም ክንብል ከለና፣ ይስሐቅ ክንብል ከለና፣ እቲ ናይ ኣብርሃም ኣምላኽ፣ ናይ ይስሐቅ ኣምላኽ ዝበሃል ዝነበረ፣ ሕጂ እውን ምሳና ዘሎ ንሱ ጥራይ ኢና ነምልኽ። እዚ ኣምላኽ እዚ ድማ ኣምላኽና እዩ። እዚ ስለ ዝኣመንና ኢና ሕጂ እውን ንቕጽል ዘለና። ዛንታ ጽውጽዋያት ኣይኮነን። ጽውጽዋያት መሊኡ እዩ። ኣብ ታሪኽ ዓበይቲ ዛንታታት ኣሎ። ናይ ሮም፣ ሮም ዓባይ እያ ክትበሃል ከላ ዝነበረሉ እዋን ነይሩ። ዘንቀጥቀጡሉ ግዝኣቶም ክሳዕ ወሰናት ምድሪ ዝኸደሉ ዓበይቲ መራሕቲ ተባሂሎም ታሪኾም ኣብቲ ናይ ወንጌል ኣትዩ ንሪኦም። በዓል ሄሮዶሳውያን፣ በዓል ክንደይ እሞ ክንብለኩም። መወዳእትኦም ግን እቲ ናይ ውድቀት ታሪኾም እዩ ተሪፉ እምበር እቲ ናይ ስዕረት ታሪኾም ኣይኮነን። ብታሪኽ እኳ ተተዘከሩ እንታይ እዩ ዝዝከር ናታቶም? እቲ ናይ መወዳእታ ዝወደቕዎ ወዳድቓ እዩ። በዓል ኣሌክሳንደር ዘ ግሬት ዝበሃል ነይሮም። ብግሎም ከዓ ክንደይ ግዝኣት ዘስፋሕፍሑ ጀጋኑ፣ ንዓለም ዘንቀጥቀጡ፣ ግን ታሪኾም እንታይ ኮይኑ? እቲ ናይ መወዳእታ ታሪኾም ኢኻ ትረኽቦ። ከምዚ ነይሩ፣ ከምዚ ኮይኑ፣ ተወዲኣ። እቲ ናትና ክርስቶስ ግን ኩሉ ሳዕ ሕያው ኮይኑ ይነብር። ዘለኣለማዊ ኣምላኽ እዩ። እቲ ንስዕቦ ዘለና እዚ ኣምላኽ እዚ እዩ። ይገብርዎ ኣለዉ ኢልና ኣይኮንናን። ሎሚ ድማ ልክዕ ከምቶም ሃዋርያት ዘሕለፍዎ ፍቕሩን ሰናይነቱን ጥዒምና ኢና ክንመላለስ ዝግብኣና። እዚ ጣዕሚ እዚ፣ እዚ መቐረት እዚ ኩሉ ሳዕ ክንሕዞ ይግብኣና እዩ። ክብሪ ንኣምላኽ ይኹን። ሎሚ ኣርእስትና ምምልላስ ዝብል ክኸውን እዩ። ብዛዕባ ናይ ምምልላስ እዩ ክንዛረብ። ጎይታ ክምህረና ዘዳለወና ዘሎ ቃል ሎሚ፣ ዋላ እታ ኣርእስቲ ጥራይ ሒዝኩማ ተኸድኩም እኽልቲ እያ፣ ምምልላስ እያ ትብል። ምምልላስ እንታይ እዩ? ኩሉ ሳዕ ንገብሮ ነገር እንድዩ። ግን ሕጂ ኣባኻትኩም ንኸንቱ ደኺመ ከይህሉስ ኢሉ ጳውሎስ። ብዛዕባ እቲ ምምልላስ እንታይ ዓይነት ምምልላስ እዩ ዘሎና? ኣብ ዳሕራይ ሰለስተ ዓይነት ምምልላስ ክንርኢ ኢና፣ ግን እቲ ቀንዲ ከተሓሳስበና ዝግብኦ ነገር እዩ። ሕጂ ሲ ነፍሲ ወከፍኩም ተዝሓተኩም ክንደይ ግዜ ተመላሊስካ ተዝብለኩም ብዙሕ ግዜ ክትብሉኒ ኢኹም። ሓፂር ግዜ ከይከውን ይኽእል እዩ። ገለና ድማ ንውሑዳት ደቃይቕ ኣብዚ ንብሉ ንኸውን ኢና። ግን ወሳኒ ነገር እዩ እቲ ናይ ምምልላስና ነገር ተልእኽኡ ምፍላጥ። ብዛዕባ ዓላማ ምምልላስና መጽሓፍ ቅዱስ ኣጸቢቑ ይዛረብ። ክንልብም ይደልየና እዩ። በቲ ዕለታዊ እንገብሮ ነገር ዘለና ትሕዝቶ ክንፈልጦ ብጣዕሚ እዩ ዝደሊ፣ ናይ ምግባርና ትርጉም። እዚ ድማ እቲ ቀንዲ ኣገዳሲ ዓቢ ነገር እዩ። ምምልላስ ክበሃል ከሎ ፊዚካሊ ኣብዚ ምምጻእ ኣይኮነን። ኣእጋርና ኣብዚ ቤት ስለ ዝመጸ ንኡ ኣይኮናን ምምልላስ ንብሎ ዘለና ሕጂ። ምምልላስ እቲ መንፈሳዊ ትርጉሙ ናይ ምምልላስ ኢና ንዛረብ ዘለና። ክንደይ ግዜ ናብ ቤት ኣምላኽ ትኸይድ፣ ኣብ ሰሙን ድዩ ኣብ ወርሒ ኣብ ዓመት ኣይኮነን። እዚ ምምልላስ እዚ ምምልላስ ክበሃል ይከኣል ይኸውን እዩ። እስራኤላውያን ብዙሕ ግዜ ይገብርዎ ነይሮም ነዚ ምምልላስ እዚ። ኣብ ዓመት ሓንሳእ እንተወሓደ ናብ ቤት መቕደስ ይኸዱ ነይሮም። መስዋእቲ ከቕርቡ ካብቲ ዝነበርዎ ቦታ ናብቲ ቤት መቕደስ ናይ ግድን ክኸዱ ነይሮም። ኣካሎም ኣብኡ ክርከብ ነይርዎ። መስዋእቲ ሒዞም ናብቲ ቤት መቕደስ ምድያብ ኩሉ ግዜ ናይ ዓመታዊ ልምዲ እዩ ነይሩ፣ ልምዲ። ስለዚ እዚ ምምላስ እዚ ግን ትእዛዝ እዩ ነይሩ። ብትእዛዝ እዮም ዝመላለሱ ነይሮም፣ ፈትዮም ኣይኮኑን። ግድነት ግን ስለ ዝተባሃሉ ኣብ የሩሳሌም ዓመት ዓመት ይድይቡ ነይሮም። ዛንታ ናይ በዓል ኤልቃናን ሃናን ንፈልጦ ኢና ኣይኮነ እንዲ መጽሓፍ ቅዱስ። ዓመት ዓመት እዮም ዝድይቡ ነይሩ። ኤልቃና ክልተ ኣንስቲ ነይረንኦ፣ ሃና እታ ሓንቲ ድማ ኣይደኖ ሽማ፣ ጴኒና። ጎይታ ባርኽኩም። ስለዚ እዚአን ክልቲአን ኣንስቲ ሒዙ ምስ ደቃ ንጴኒና፣ ሃና ኸዓ ሰበይቱ መኻን ነይራ፣ ይመላለሱ ነይሮም። ዓመት ዓመት መጸ። ሃና እዚ ጉዕዞ እዚ ክመጽእ ከሎ እንታይ ትኸውን ነይራ? ሃና ባህ ኣይብላን እዩ ነይሩ። ምክንያቱም ክትድይብ ከላ በይና እያ ትድይብ። ውላድ ዝበሃል የብላ፣ ገለ ዝበሃል የብላ። ጴኒና ግን እንዳተሓጎሰት ትድይብ፣ ሽዱሽተ ሸውዓተ ሂብካኒ እንዳበለት። ስለዚ ሃና እንተ ደኣ ርኢናያ፣ ኣብቲ ቤት መቕደስ ምኻድ ናይ ሃና ትርጉም ብዙሕ ኣይህባን እዩ ነይሩ። ስጋዊ ምምልላስ እዩ ነይሩ። ምክንያቱም ዝደልየቶ ነገር ኣይነበረ፣ ኣይተረኽበን፣ ኣብ ግዜኡ ኣይነበረን። ስለዚ ድማ እቲ ምምልላስ ከም ምምልላስ ትኸዶ ነይራ ማለት እዩ። እንታይ እዮም ዝብሎ? ዲኳ ዲላ ብሎ ብጸዓዱ። ላዕልን ታሕትን ትብል፣ ዓመት ክመጽእ ከሎ ናብ ትኸይድ፣ ክመጽእ ከሎ ትኸይድ። ኣብ መንፈሳዊ ምልላስ ኣቲና ክንዛረብ ከለና ግን ጎይታስ መንፈስን ሓቅን እዩ። እቶም ዝሰግድሉ ኸዓ እንታይ እዩ? ብመንፈስን ብሓቅን ክሰግድሉ ይደሊ። ኣቦ ኸዓ ከምዚኣቶም ዓይነት ሰገድቲ እዩ ዝደሊ እዩ። ብስግኦም ኣይኮነን ዝደልዮም። ብስግኦም ክርከብሉ ኣይኮነን ዝደልዮም። ብመንፈስ ክርከብሉ እዩ ዝደሊ። ኣብቲ መንፈሳዊ ነገር፣ ኣብቲ ናይ ሓቂ ነገር፣ ኣብኡ ምስኡ ክኾኑ እዩ ዝደሊ። እቲ ሕብረት ኣብ ቦታ ኣይኮነን። እቲ ምምምላስ ብኪሎ ሜትር ኣይኮነን። እቲ ምምላስ ናይ ምንታይ ማለት እዩ? ናይ ውሽጢ እዩ። ጎይታ ኢሉ ኣብቲ ስቡርን ቁጥቁጥን መንፈስ ዘለዎ ሰብ ኣብኡ እንታይ ገብር ኣለኹ ኢሉ? ኣብኡ ሓድር፣ ኣብኡ ነብር ኣለኹ ኢሉ። መንበሪኡ ሲ እንታይ ኢሉ? ስቡርን ቅጥቁጥን መንፈስ ኢልዎ። ስለዚ ኣምላኽ መንፈስ እዩ፣ ብመንፈስን ብሓቅን እዩ ዝስገደሉ። እዚ ነምልኾ ኣምላኽ ሕጂ ብመንፈስ ኢና እንግዝኦ፣ ብመንፈስ ኢና ነምልኾ፣ ብመንፈስ ኢና እንሰግደሉ፣ እነገልግሎ፣ እንዝምረሉ። ኣበይ ንሃሉ ኣገዳሲ ኣይኮነን። ብዙሓት ኣብ ቤት ማእሰርቲ ኮይኖም የምልኽዎ ኣለዉ፣ ኣይኮነን ድዩ? ኣእጋሮም ቤት መቕደስ ስለ ዘይከደ ደኣ እሞ ክኹነኑ ድዮም? ብቤት መቕደስ እንድሕር ዝውሰን ኮይኑ ማለት እዩ። ኣይኮነን። እቲ ምምልላስ ናይ መንፈስ ናይ ውሽጢ ምምልላስ እዩ። ብስጋ ናይ ዝተገዓዓዝና ኣይኮነን። ስለዚ እዚ ምምላስ እዚ ኣብ ህይወትና ኣገዳሲ ቦታ ክንህቦ ዘለና ቀዳማይ ነገር እዩ ማለት እዩ። ስለምንታይ ይገብሮ ኣለኹ? ስለምንታይ ንግሆ ተሲኤ መፂኤ? ስለምንታይ ክእከብ ኣድልይኒ? ስለምንታይ ዝብል ነገር ክንሓስበሉን ርግፅ ዝኾነ መልሲ ድማ ክንበሉ ዘለና ነገር እዩ። ጳውሎስ ከምኡ ኢሉ፣ ጴጥሮስ፣ I'm sorry፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ሰብሲ እንታይ ኢሉ? መልሲ ንምሃብ ኩሉ ግዜ እንታይ ይኹኑ ኢሉ? እተዳለኹም ኩኑ። ንምንታይ ትገብሮ ኣለኻ ንዝብል ሕቶ ሲ እንታይ ክህልወካ ኣለዎ? ርግፅ ዝኾነ መልሲ ክህልወካ ኣለዎ። እወ፣ እዚ ከምዚ ስለ ዝኾነ ከምዚ ገብር ኣለኹ ኢልካ ተቢዕካ ትዛረበሉ ካብ ውሽጥኻ ዝኾነ ነገር ክህልወካ ኣለዎ። ንምንታይ ትመላለስ ኣለኻ ተኢልካ ሕጂ ሲ እንታይ ክትብሎ? ሰንበት ስለ ዝኾነ፣ ቤት ኣምላኽ ክኸይድ ስለ ዘለኒ፣ ከምዚ ስለ ዝኾነ፣ ከምዚ ስለ ዘለኒ ኣይኮነን። ግን ብመንፈስ ንኣምላኽ ከስምሮ፣ ብመንፈስ ንእግዚኣብሔር ከሐጉሶ፣ ብመንፈስ ቅዱስ ድማ ክሰግደሉ ኢልካ እንተ ደኣ ትውስን ኮንካ፣ እቲ ዝዓበየ ነገር እዩ ማለት እዩ። ምናልባት ኣብ ገዛ ከይድኩም እንተንበብኩምዎ ኤፌሶን ምዕራፍ 4 ብምሉኡ ነዚ ነገር እዚ ኣስፊሑ እዩ ዝዛረብ። እታ ቁፅሪ 1 ዘላ ጥራይ ግን እንታይ ኢሉ? ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ ኢሉ። ነቲ እተጸዋዕኩምሉ ጽዋዓ እንታይ ኮንኩም? ብቑዓት ኮይንኩም ክትመላለሱ። እዛ ክትመላለሱ ትብል ነገር ክንሕዛ ኣለና። እቲ ምምልላስ ብዙሕ ዓይነት እዩ። ገሊኦም ሲ ኢሉ ጸላእቲ መስቀል ክርስቶስ ኮይኖም እንታይ ገብሩ ኢሉ? ይመላለሱ። ይገርመኩም እዩ። ይረዳእዮም ኣይረዳእዮም ሲ እንታይ ዓይነት ምምላስ ኣለዎም? ጸላእቲ መስቀል ክርስቶስ ኮይኖም ይመላለሱ እዮም ኢሉ። ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት ኢሉ ከመይ ብጥንቃቐ ክትመላለሱ ከም ዘለኩም እንታይ ግበሩ? ሕሰቡ፣ ከመይ ብጥንቃቐ ክትመላለሱ ከም ዘለኩም። ስለዚ ጥንቃቐ ዘድልየ እዩ ማለት እዩ። ብቑዓት ኮይንኩም ክትመላለሱ። ስለዚ እዚ መሰረታዊ ነገራት እዚ ከይሰሓትና፣ ንኣብርሃም እንታይ ኢልዎ እግዚኣብሔር ክፅውዖ ከሎ? ንበረኸት ክኸውን ፀዊዕዎ። መጀመርያ ክፅዋዕ ከሎ ዕላማ ነይርዎ እግዚኣብሔር ንኣብርሃም። ውፃእ ተፈለ ክብሎ ከሎ እንታይ ነይርዎ? ዕላማ ነይርዎ። ኣቦ ብዙሓት ክትከውን ኢኻ፣ ንበረኸት ክትከውን ኢኻ፣ ኩሎም ዓሌታት ምድሪ ኸዓ ብኣኻ ክባረኹ እዮም። ስለዚ ፃውዒት ነይርዎ። ዳሕራይ ግን ሓንቲ ሕድሪ ኢልዎ፣ ኣብ ቅድመይ ተመላለስ፣ እንታይ ከኣ ኩን? ፍጹም ከኣ ኩን። ስለዚ ነዚ ራእይ ናይ ኣብርሃም ኣብ ዕላማ ክውዕል ዝኽእል መዓስ እዩ? ኣብርሃም ምስ እግዚኣብሔር ዘለዎ ምምልላስ ክሳዕ ትፍጽምና ኣጽኒዑ ምስ ዝሕዞ ጥራይ እዩ ነይሩ። እግዚኣብሔር ክጽውዓና ከሎ ብመደብ ይጸውዐና፣ ንበረኸት ክንከውን፣ ንርእስና ተባሪኽና ንኻልኦት ከኣ እንታይ ክንከውን? ንበረኸት ክንከውን። ንኣብርሃም ጥራይ ኣይኮነን ጸዊዕዎ። ጽውዓትስ እንታይ ኢሉ? ብዙሓት እዮም። እቶም ሕሩያት ሒደት እምበር ጻውዒት ንመን እዩ? ንኹሉ እዩ። ስለዚ እግዚኣብሔር ክጽውዓና ከሎ ዕላምኡ ከይሰሓትና ፍጻሜ ክንበጽሕ እዩ ዝደልየና። ፍጽምና ማለት እዩ። እዚ ዕላማ ናይ እግዚኣብሔር፣ ራእይ ናይ እግዚኣብሔር ኣብ ህይወትና እዩ። ንነፍሲ ወከፍና ካብቲ ዘገርመኩም ንኹለን ነተን ኣባጊዑስ እንታይ ይገብረን ኢሉ? በብሽመን ይፈልጠን። ንነፍሲ ወከፈን ከኣ እንታይ ይገብር? ብሽመን ጸዊዑ ከኣ የውፍረን። የውፍረን። እቲ ዝዓበየ ነገር ኣይኮነን ድዩ? ጎይታ ክፈልጠካ። ኣይስማዓኩምን ከም ዓቢ ሓጎስ እግዚኣብሔር ብሽምኩም ክፈልጠኩም? ሓደ መራሒ፣ ሶሪ፣ ኦባማ መጺኡስ ክስቶ ተዝብለኩም ኣብዚኣ ሕጂ እንታይ ምበልኩም? ሽምኩም ፈሊጥዎ ኢልኩም ዓቢ ነገር ይስምዓና ኣይኮነን ድዩ? ካብዚ መንጎ ኣውፅእ ኣቢሉ ብሽምካ ክፅዋዕካ ከሎ ሰብ ኮይኑልና ዶ? ዓቢ ሓጎስ እዩ ኣይኮነን ድዩ? ምክንያቱም ፈሊጥካ ኣሎ። ጎይታ ድማ ከምኡ ኢሉ ኣብ ቃል ኣምላኽ ከዓ እንታይ ኢሉ? ብስመን ይፅውዐን የውፍረንካ። ኣብ ሆሴዕ ገፁ እንታይ ኢሉ? ንእግዚኣብሔር ምስ ፈለጥኩሞ፣ ምናዳ ግዳ ንሱ ከዓ ምስ ፈለጠኩም ሲ ኢሉ። ንሕና ንእግዚኣብሔር ክንፈልጦ ግድን እዩ። ግን እቲ ተኣምር ዝኾነ ነገር እግዚኣብሔር ንዓና እንታይ ክገብረና ከሎ እዩ? ክፈልጠና ከሎ እዩ። ኣብ ቅድሚ ዓይኑ ብሽምና ክፈልጠና ከሎ እዩ። እቲ ሰማይን ምድርን ዝገበረ ያህዌ ዝበሃል፣ ኤልሻዳይ ዝበሃል፣ ኤልሮኢ ዝበሃል፣ ብዙሕ ክንህቦ ዝንኽእል ሽም። ከምኡ እያ ኮይና መን ሽማ እዚኣ ኣጋር። እቲ ዝርእየኒ ርእየዮ ኢላ ሽዑ። እግዚኣብሔር ከም ዝሪኣ ንበይና ተረዲእዋ። እሳ ትፈልጦ ናይ እንዳ ኣብርሃም ኣምላኽ ገይራ እያ። ናይ በዓል ኣብርሃም ኣምላኽ ገይራ እያ። ግን ኣብ በረኻ ኣብታ ጻምእ ግን እንታይ ገይራቶ? ንኣ ድማ ተገሊጹላ። ስለዚ ዓቢ ምግላጽ ነይሩ። ቧዕ። ስለዚ ኣሕዋተይ፣ ጎይታ ብተልእኾ ብዕላማ እዩ ንኣና ዝጽውዓና። ኣብ ቅድሚኡ ብእምነት ብመንፈስ ክንመላለስ ዝደልየና ብዕላማ እዩ። ስለዚ እዚ ዕላማ እዚ ከይሰሓትና ኢና ኩሉ ግዜ ኣብ ቅድሚኡ ብቑዓት ኮይንና ንኽንመላለስ ክንጽዕር ዝግባኣና። ምስ ግዜና ክንከይድ ኢና። ጳውሎስ ከምኡ ኢሉ ኣብ በዓል ገላትያ፣ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም ኢሉ። እታ መላልሳኹም እንታይ ክኸውን ኣለዎ ኢሉ? ብመንፈስ። ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። ገላትያ 5:16። ኣብ 5:25 ድማ እንታይ ኢሉ ገላትያ? ህይወት ብመንፈስ እንተኣላትናስ ብመንፈስ ከዓ ንመላለስ። ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ ኢሉ። ህይወት ብመንፈስ እንተላትናሲ ብመንፈስ ከዓ ንመላለስ። ስለዚ እዚ ምምልላስና ምስቲ መንፈሳዊ ህይወትና ዝተተሓሓዘ እዩ። ኣምላኽ መንፈስ እዩ። እቶም ዝመላለሱ ከዓ እንታይ እዮም? ብመንፈስን ብሓቅን እዩ። ስለዚ እንተ ደኣ ብመንፈስን ብሓቅን ክንመላለስ ዘይክኢልና እንታይ ኢሉ? ንሓድሕድና ብምትሕርራቕ፣ ብምቅንናእ፣ ውዳሴ ከንቱ፣ በዚ ከም ዝኣመሰለ ነገራት ብቐሊሉ ክንዕሾ ኢና ማለት እዩ። ስለዚ ኣብቲ ሓቀኛ መንፈሳዊ ህይወት፣ ኣብቲ ሓቀኛ መንፈሳዊ ህይወት ዘለዎ ምምልላስ ኣብኡ ክንነብር እዩ ዝግብኣና። ይከኣል እዩ እምበኣር ኢሉ እንዳተሓራረቕካ ውዳሴ ከንቱ እንዳደለኻ ዝኣመሰለ ነገራት። ግን እዚ ነገር እዚ መዓዝ ይሰዓር እንተ ደኣ ኢልና፣ ህይወትና ብመንፈስ ክኸውን ከሎ፣ ጉዕዞና ብመንፈስ ክኸውን ከሎ፣ ብመንፈሳዊ ህይወት ክንንቀሳቐስ ከለና እዩ። ብመንፈስ ቅዱስ ተመሪሕና ክንከይድ ከለና። ኤፌሶን 4:17 እውን ከምዚ ኢሉ፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል ብጎይታ እውን እምስክር ኣለኹ። ንሳቶም ኢሉ ኣብ ቁጽሪ 20፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን ኢሉ። እታ ሓቂ ኣብ የሱስ ከም ዘላ ሰሚዕኩምዋ፣ ኣብኡ እንተማሂርኩምዋ እንተኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍአ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ ነቲ ብናይ ሓቂ ጽድቅን ቅድስና ብመልክዕ ኣምላኽ ዝተፈጥረ ሰብ፣ ሓድሽ ሰብ ልበሱ ኢሉ። እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ኢሉ። ብኸንቱ ምምልላስ ኣሎ ማለት እዩ። ብኸንቱ ትምኒት፣ ብኸንቱ ድሌት፣ ብኸንቱ ሓሳብ ከምኦም ከይትመላለሱ እዚ ይብል ኣለኹ። ንየሱስ ከምኡ ኣይተማሃርኩሞን ኢሉ። ኣብቲ 18 ጠቒሱ ብምንታይ ከም ዝመላለሱ ንሳቶም። ስለዚ እዚ ኩሉ ናይ ስጋ ባህሪ ዝወፅእ መዓስ እዩ? ካብቲ መንፈሳዊ ርክብ፣ ካብቲ ናይ መንፈስ ህይወት እንዳወፃና ምስ እንኸይድ እዩ ናብ ስጋዊ ነገር ይቕየር። ሽዑ ካብኡ እቲ ኩሉ ዘየድሊ ነገራት ይወፅእ ኣብ ህይወት። እቲ ሓሜት፣ ቅኒ፣ ባእሲ፣ ሻራ፣ ምፍልላይ፣ ገለ ገለ ዝበሃል ኩሉ ኣብ ቤት ኣምላኽ ኣሎ። ዝገርመኩም ብዙሕ ግዜ ኣብ መልእኽቲ ኤፌሶን ኣንብቡ፣ ኣብ ቆሮንጦስ ኣንብቡ፣ ኣብ ገለ ኣንብቡ፣ ኣባና ዝተጀመረ ኣይኮነን፣ ኣብ ኩሉ ኣሎ። ኣብቲ መንፈሳዊ ጉዕዞ፣ መንፈሳዊ ምምልላስ ዝተበላሸወሉ ሲስተም፣ እዚ ናይ ስጋ ነገር እዩ ዝወፅእ። እዚ ናይ ስጋ ባህሪ ይረኣይ። ምክንያቱም ኣንፈቶም ዝሰሓቱ መንፈሳውያን ንኸውን። ኣብ ቤት ኣምላኽ ኣለና፣ ኣብ ቤት ኣምላኽ ንነብር ኣለና ንብል፣ ግናኸ ከምቲ ኣምላኽ ዝደልየና ኮይንና ኣይንመላለስን። ብኸንቱ ዝኾነ ርድኢት ኢና ንመላለስ ዘለና ማለት እዩ። ምስ ግዜና ክኸይድ፣ ሰለስተ ዓይነት ምምልላስ ክሕብረኩም እየ ሎሚ። ኣብዚ ሰለስተ ዓይነት ምምልላስ ኣበየናይ ኮን ንህሉ ኢልና ድማ ንርእስና ክንሓትት ግድን ክኾነና እዩ። ምክንያቱም ሄኖክ ምስ እግዚኣብሔር ተመላለሰ ኢሉ ኣይኮነን ድዩ? ኣብ ብዙሓት ናይ ነገስታት ናይ እስራኤላውያን ምስ እግዚኣብሔር ተመላለሰ እሞ ደቀሰ። ምስ እግዚኣብሔር ተመላለሰ እሞ እንታይ ገበረ? ናብ ዕረፍቲ ኣተወ፣ ናብ ኣቦታቱ ኸደ ይብለና። እዚ ዛንታ ናይ ህይወትና ካብ ሓደ ምዕራፍ ክሳብ ሓደ ምዕራፍ ክኸይድ እዩ፣ ኣይኮነን ድዩ? እታ ብህይወት ዘለናላ ግዜ ናትና ግዜ ኣይኮነትን። ንክብሪ ኣምላኽ ነርናላ ክንሓልፍ ኢሉ እግዚኣብሔር ደልዩና። ስለዚ ሽምና፣ ታሪኽና፣ ህይወትና ሲ ንየሱስ ዘንጸባርቕ ክኸውን የድልዮ። ምስ የሱስ ተመላሊሱ ኸደ ክንበሃል ከለና ዝዓበየ እዩ። ብዙሓት እዮም ብዙሕ ነገር ገይሮም ክህልዉ ይኽእሉ፣ ግን ክኸዱ ከለዉ ግን ዘሕዝን ህይወት ሒዞም ዝኸዱ። ስለዚ እቲ ናይ ምምልላስና ህይወት ኣብ ምድሪ ዕላማ ኣለዎ። ንሱ ኸዓ ንበረኸት ክንከውን፣ ንጎይታ ኣብ ህይወትና ክነኽብሮ፣ እዚ ጌርና ድማ ክንሓልፍ። እዚኣ እታ ፍጽምና እያ ማለት እዩ። እታ ናብ ፍጽምና ተወስደና ጉዕዞ እዚኣ እያ። ስለዚ እዞም ሰለስተ ዓይነት ምምልላስ ዝመላለሱ ንብሎም፣ እቲ ሓደ እናማዕበለ ዘይከይድ ምምልላስ እዩ። ምንም ነገር ለውጢ ዘይገብር ምምልላስ፣ እተደረተ ማለት እዩ። እቲ ካልኣይ፣ በዚ ናተይ ኣገላልጻ ሆ ይበሃል ኣሎ ኢለ ኣለኹ። ሆ ይበሃል ኣሎ ዝብል ምምልላስ። እቲ ሳልሳይ ከዓ ዝመጣጠሩ፣ ብርድኢት ዝሳገሩ ሰባት፣ ከምታ መዝሙርና ዝተባህለ፣ ንየሱስ ክመስልዎ ዝጽዕሩ ሰባት፣ ምስሊ ናይ ክርስቶስ፣ ባህሪ ናይ ክርስቶስ ክወርሱ ኢሎም ዝደኽሙ፣ ዝጽዕሩ፣ ዝመላለሱ ሰባት። ስለዚ እቲ ምምላስና ንሎሚ ኣብ ሰለስተ መዲብና ክንሪኦ ኢና። ካብ 2 ጴጥሮስ ምዕራፍ 3 ኖ፣ 2 ጴጥሮስ ምዕራፍ 1፣ ሶሪ፣ ካብ ቁጽሪ 3 ጀሚረ ከንብቦ እየ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሊ፣ ሓይሉ ንህይወትን ፍርሃትን እግዚኣብሔርን ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነትኩም እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ እውን ፍርሃት እግዚኣብሔር፣ ኣብቲ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ፣ እቲ እዚ ነገር እዚ ዘይብሉስ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ ኢሉ። ስለዚ ኣቱም ኣሕዋትና፣ ንጽውዓኹምን ምሕራይኩምን ከጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይክተንደልጹን ኢኹም እንዳበለ ይቕጽል። ስለዚ ኣብዚ እንታይ ኢሉ? ተማቐልቲ ኣምላኻዊ ባህሪ ክንከውን ኢና ተጸዊዕና ኢሉ። ነቲ ናይ ኣምላኽ ዘሎ ባህሪ ክንወርስ። ከምኡ ኢሉ ኣብ ቃል ኣምላኽ። እቲ ናይ ሰማይ ኣቦኹም እንታይ እዩ? ሕያው እዩ እሞ ንስኻትኩም ድማ እንታይ ኩኑ? ሕያዋን ኩኑ። ንሱ ነቶም ሓጥኣንን ጻድቃንን እንታይ ይገብር ኢሉ? ማይ የዝንም። ንኹሉ እንታይ ይገብር ኢሉ? ውሉድ እቲ ኣብ ሰማይ ኣቦኹም ክትመስሉ ኢሉ። ሕጂ እቲ ንሕና ንኸዶ ጉዕዞ ወይ ንሕና እነርእዮ ናብራ ወይ ባህሪ፣ ልምዲ፣ ነቲ መንፈስ ኣምላኽ ዘንጸባርቕ እዩ ክኾን ዘለዎ፣ ነቲ ናይ ኣምላኽ ባህሪ። ስለዚ ምስቲ ናይ ኣምላኽ ባህሪ ዝተተሓሓዘ እዩ። እምበኣር ኢሉ፣ ብትጋት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነት ፍቕሪ፣ ኣብቲ ፍቕሪ ፍቕሪ ንኹሉ ሰብ፣ ፍቕሪ ንኣሕዋት፣ ብዙሕ ምስ በለ፣ እዚ ነገር እዚ እንተለኩም እናማዕበለ ኸዓ እንተኸደ፣ ኣብዚአን ክትሕዝዋ እንደሊ። እዚታት ዝኣመሰለ ባህሪ እንተለኩም፣ ዳሕራይ ከዓ እንታይ? እንዳማዕበለ ከዓ እንተኸደ እዩ። ስለዚ እዚ ገለ ገለ ባህርታት እዚ ሒዝና እንተ ደኣ ደው ኢሉ፣ ካብቲ ዘለዎ ነገር ክውስኽ ዘይክኢሉ ሕቶ ኣሎ ማለት እዩ። እንተለኩም እንዳማዕበለ እውን እንተኸደ፣ ምስ ዘይከይድ ግን ኢሉ፣ እዚ እንተዘይኮይኑ ግን ኢሉ፣ ነቲ ካብ ቀደም ሓጢኣቱ ምንጻህ ዝረስዐ ዕውር፣ ነቲ ኣብ ቀረባ ጥራይ ዘሎ ዝጥምት ኢኹም ትመስሉ፣ ኣርሒቕኩም ክትርእዩ ኣይትኽእሉን ኢኹም ኢሉ። ክንየው እዚ ክትኸዱ ኣይትኽእሉን ኢኹም። ምክንያቱም ተወሲኑ ይኣኽለኒ ኣብ ዝብል ነገር ስለ ዝተዓግተ፣ ካብኡ ወፂኻ ናብ ካልእ ክትሓልፍ ኣይትኽእልን ኢኻ። ክርስትና ግን እንታይ እዩ? ምሕላፍ እዩ፣ ምስጋር እዩ፣ ምልዋጥ እዩ፣ ምዕባይ እዩ። ኣብ ሓደ ውሱን ነገር ደው ዝብል ኣይኮነን። ስለዚ እዚአን፣ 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 እዚአን ኣለዋን ኢልካ፣ ይኣኽላን ኢልካ ክትዓግብ ኣይብልካን ማለት እዩ። እቲ ዘለካ ነገር እንዳሰፍሐ፣ እንዳወሰኸ፣ እንዳወሰኸ ክኸይድ ኣለዎ። ሓደ ቆልዓ ኣምፂና፣ ኩሉ ሰዓት ማይን እዚ ፀባን፣ እዚ ምግቢ እንዳሃብናዮ፣ እንታይ ኢና ንፅበ? አ? ነብልዖ መስተ እንታይ ክገብር መታን እዩ? ክዓቢ እዩ። እንተ ደኣ ዘይዓቢ ኮይኑ እንታይ ንኸውን? ንሻቐል፣ ሕቶ ንገብር። እምበር ዶ ብጥዕና ኣሎ ሰብ እዚ? እምበር ዶ ገለ ነገር ኣትይዎ እዩ? ገለ ነገር ዶ ኮይኑ እዩ? ናይ ጥዕና ምልክት ኣይኮነን። ምብላዕ ምስታይ ኣይኮነን። እንታይ ደኣ እዩ? ለውጢ ዘይምግባሩ፣ እናዓበየ ዘይምኻዱ ግን የሻቕለና እዩ። ኣይኮነን ድዩ? ኣብ መንፈሳዊ ህይወት ድማ ከምኡ እዩ። ኩሉ ግዜ ቃል ኣምላኽ ክትሰምዕ ትኽእል ኢኻ። ኦኬ፣ ሎሚ ሰንበት ክኸይድ እየ፣ ቃል ኣምላኽ ክሰምዕ እየ፣ ዕሽረይ መባኤ ክህብ እየ፣ ክዝምር እየ፣ ሰላም ሰላም ኢለ ድማ ገዛይ ክምለስ እየ። ተወዲኣ። ካብዚኣ ክውስኽ ኣይደሊ፣ ክንኪ ኣይደሊ። ከምኡ ዓይነት ቃል ኪዳን ዝኣሰርና ሰባት ኮን ንህሉ ንኽእል ኢና፣ ኣይኮነን ድዩ? እ? ሰንበት ጥራይ ቅልቅል ይበሎም፣ ይረኣዮም፣ ከምዚኣ ግበር፣ ከምቲኣ ግበር፣ ኣብታ ዝመደቡኒ ድማ ኮፍ ክብል እየ። በቃ፣ እዚ እቲ መብዛሕትኡ ህዝብና ዝዓገቶ ነገር እዚ እዩ። ኣይኮነን ድዩ? ህዝብና ኣብ ከምዚ ነገር እዩ ዘሎ። ምክንያቱም ሰንበት ክትመጽእ ከላ ንግሆ ተሲኡ ይኸይድ። ሶሪ። ስለዚ ዝጸለይሉ ጸሎት ይቕበል፣ ዘንበበሉ ምዕራፍ እዩ ይሰምዕ፣ ገዝኡ ይኸይድ። ካብኣ ንላዕሊ ክውስኽ ኣይደልን እዩ። ንኡ እንታይ ኣሳማት እዩ? ዕጋበት እያ። እንታይ ብልዎ? ኮምፈርት ዞን ይብልዎ። ኮምፈርት ዞን። በቃ እታ ሕጂ ኮፍ ኢልኩምላ ዘለኹም ነፍሲ ወከፍኩም ኮምፈርት ዞንኩም እያ። እቲ ጥቓኹም ዘሎ መን ምዃኑ ትፈልጥዎ ኢኹም። ነዊሕ ዓመት ብየማን ጸጋምኩም ዘሎ መን ምዃኑ ትፈልጥዎ ኢኹም። በቃ ካብኣ ቦታ ልዕል ተዘብልኹም ግን እንታይ ምኾንኩም? እ? እታ ኮምፎርት ናትኩም፣ እታ ዝለመድኩማ ነገር ትቕየር። ሕጂ ኣብ ኣውቶቡስ እውን ከምኣ ገለ ገለ ሰባት ኣለኹም። እ? ውስንቲ ቦታ ኩሉ ሳዕ ኮፍ ትብሉላ ኣለኹም ዶ? የለኹም እንዲኹም? ኮምፎርት ዞን ኣላ። በቃ ኣብ ገለሲ ካብዚኣ በቃ ክትንከፈኩም ዘይትደሊ፣ ካብኣ ክትሓልፉ ዘይትደልዩ። እዚ መንፈሳውነት ድማ ልክዕ ንኸምኡ ይኸውን። በቃ ንኣኻ ይዕግበካ ክኸውን፣ ምናልባት ገይረልካ እታ ቁርብተይ ነገር ስለ ዝገበርካ ኣብ ውሽጥኻ ባህ ተብለካ ትኸውን። መደብ እግዚኣብሔር ግን ከምኡ ኣይኮነን። ክትዓቢ እዩ ዝደልየካ፣ ክትፈሪ እዩ ዝደልየካ፣ ንበረኸት ክትከውን እዩ ዝደልየካ፣ ክትወጽእ እዩ ዝደልየካ። ኣብታ ዘለኻያ ተወሲንካ ክትነብር ፍቓድ ኣምላኽ ኣይኮነን። ሎሚ ከምኡ ዓይነት ህይወት ተልዩ ክስበር ኣለዎ። ካብዚ ነገር እዚ ሕልፍ ክንብል ክንክእል ኣሎና። እንተ ደኣ ክንወጽእ ኮይንና፣ ኣብርሃም እታ ስጉምቲ ናብቲ ራእይ ክወስድ ክኽእል ነይርዎ። ጻውዒት ነይርዎ፣ ሕርየት ነይርዎ፣ ብቕዓት ነይርዎ። ግን ስጉምቲ ነይሩ። ውጻእ ምስ ተባህለ እንታይ ገይሩ? ወጺኡ። ናበይ ከይበለ ወጺኡ። ምክንያቱም ንሕና ክሳዕ ዘይሰጎምና እዋን ኣብኡ ኢና። እቲ 38 ዓመት ዝተጣበቐ ሰብኣይ ርኢኹሞ ኢኹም። ተጣቢቕካ ምንባር እያ ማለት እያ ኣብኣ። ምኽንያታት እንዳገበርካ ኣብኣ ኮፍ ትብል። ግን ክንዓቢ የድልየና እዩ። ምክንያቱም ነቲ ቀረባ ዘሎ ነገር እንዳረኣና ክንመላለስ የብልናን። ነቲ ኣብ ቀረባ ዘሎ ጥራይ ዝርኢ ክንከውን የብልናን። እንታይ ደኣ? ርሒቕና፣ ርሒቕና ክንርኢ፣ ቫኒሽንግ ፖይንት ዝበሃል ኣሎ። ቫኒሽንግ ፖይንት ሲ እቲ ትሪኦ ነገር ካብ ዓይንኻ ክሳዕ ዝስወር ክትሪኤሉ ትኽእል ዓቐን ማለት እዩ። ንኣብነት ነፋሪት እንተዳሪናያ፣ ምናልባት ዕድል ተረኺብና ክትስእ ከላ ንሪኣ፣ ኮብኮብ ክትብል፣ ክትልዕል፣ ክትልዕል፣ ክትልዕል። እታ ቫኒሽንግ ፖይንት ትበሃል መዓዝ እያ መስለኩም? ካብ ዓይንና ቫኒሽ ትኾነላ። ካብ በቃ እታ መወዳእታ ኣብ ደመና ድያ ኣትያ ክትስወር፣ ወይ በቃ ደቂቃ፣ ደቂቃ፣ ደቂቃ ድያ ክትጠፍኣና? ንሳ እቲኣ ቫኒሽንግ ፖይንት ትበሃል። ስለዚ ኣርሒቅካ ምርኣይ ማለት እዩ። በቃ ክሳዕ ነገራት ካብ ዓይንትኻ ዝስወር ዘሎ እተማዕዱ ማለት እዩ። ኣዚኻ እተማዕዱ፣ ኣዚኻ እትጥምት፣ ኣርሒቅካ ትርኢ፣ ራእይኻ ዘይተወሰነ፣ ኣብ ቀረባ ኣብ ዝተደረተ ነገር ጥራይ ዘይኮነ፣ ስለዚ ሓሊፍካ ክንየው ትርኢ። እዚ ዓይነት ራእይ ልምምድ ክህልወና ይግባእ። ኣብ ቀረባ ዘሎ ነገር ጥራይ እንዳረኣና እንተ ደኣ ንማለስ ኮይንና፣ ካብቲ ናይ ቀደም ሓጢኣቱ ዝረስዐ ዕውር ኢልዎ። ሰብ እዩ ዝመስል። ወላ እኳ ካብ ሓጢኣት እንተ ወፀ፣ ግን በቃ ኣብ ቀረባ ዘሎ ነገራት ጥራይ እዩ ዘገድሶ። እቲ ናቱ ኮንሰርን ዝገብሮ ነገራት ሲ እቲ ኣብ ከባቢኡ ዝግበር ነገራት ጥራይ እዩ። ስለዚ ሎሚ ሓሊፍና እቲ ዘለና ነገር እንዳማዕበለ ክኸይድ እንታይ ክንገብር ይግባኣና እዩ ማለት እዩ? ጻዕሪ ክንገብር ይግባኣና እዩ። ሎሚ ወሲንና ክንወጽእ ኣለና። እንተ ደኣ ኣብዚ ከምዚ ዓይነት ህይወት ኣሊና፣ ጸሎትና ሓጺር ተኾይኑ ኣዚና ክንውስኽ፣ ምንባብ ቃል ኣምላኽና ዘይብልና እንተኾይኑ ገለ ነገር ክንገብር፣ ጻዕሪ ክንገብር ኣለና። ሓንቲ ምዕራፍ ኣንቢብና እንተ ደኣ ድቃስ ትወስደና ኮይና፣ እሞ ሎም መዓልቲ ኣየንበብኩን ዝትብል ነገር ክሓልፋ እየ፣ እዛ ሓንቲ ምዕራፍ ከንብብ ኢልና ንርእስና ንዕሹ ኮይንና ጸገም እዩ። እስኪ ንኺድ ክሳዕ እቲ እግዚኣብሔር ኣርሒቕና ንረኽቦ። ንጎይታ እንታይ ኢሉ? ንእግዚኣብሔር ቅረብዎ፣ ንሱ ኸኣ እንታይ? ክቐርበኩም እዩ። ንሕና ብዝቐረብናዮ መጠን እግዚኣብሔር እንታይ ይገብር ናባና? እንዳቐረበና ይኸይድ። ንዲያብሎስ ከኣ ተጻረርዎ፣ ንሱ ድማ ካባኻትኩም። ስለዚ እቲ ኣክሽን ናይ ምውሳድ ውሳነ ኣባና እዩ። እንተ ደኣ ክንቀርብ ደሊና ዝቐርበና ኣሎ፣ ክንርሕቕ ደሊና ዝርሕቐና ኣሎ። ግን ለውጢ ከይነምጽእ እንተ ደሊና ድማ ኣብታ ዘለናዮ ኮፍ ክንብል ኢና ማለት እዩ። ስለዚ እዚ ባህሪ እዚ ክነርሕቆ ኣለና። ስለዚ እዚ ጸግኡ ዘይለሊ ዓይነት ሰብ ውሱን ህይወት ጥራይ ሒዙ፣ ውሱን ድሩት ዝኾነ ነገር ጥራይ እንዳገበረ ክመላለስ ዝደሊ መብጽዓ ዝተመባጽዐ ሰብ እዚ የተሓትት እዩ ማለት እዩ። ኣብቲ መንፈሳዊ ህይወት ገለ ጸገማት ኣሎ። እቲ ካልኣይ ሆ ይበሃል ኣሎ ዝበልክዎ፣ ምንም ዓይነት ርድኢት ዘይብሎም ሰባት፣ ብርድኢት ዘይኮነስ ብስምዒት ጥራይ ዝምርሑ፣ ይገብርዎ ኣለዉ እንዳበሉ ዞኽዞኽ ዝብሉ ዓይነት ሰባት እዮም። ኣብ ግብረ ሃዋርያት ምዕራፍ 19 ሓደ ዛንታ ክንርኢ ኢና። ግብረ ሃዋርያት ምዕራፍ 19 ካብ ፍቕዲ 23 ክሳዕ 32 ኣብ ዘሎ፣ በቲ ቅነ እቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ። ዲሜጥሮስ ዝበሃል ሓደ ንኣርጤሜስ ዝኸውን መቕደስ ብሩር ዝሰርሕ ኣንጥረኛ፣ ነቶም ኣንጥረኛታት ብዙሕ የርብሖም ነበረ። ነዚኣቶምን ነቶም ብዕዮኦምን ዝረብሕዎምን ኣኪቡ ኸኣ ከምዚ በሎም፣ ኣቱም ሰባት፣ ጥቕምና ካብዚ ስራሕ እዚ ምዃኑ ትፈልጡ ኢኹም። እዚ ጳውሎስ፣ እዞም ብኢድ ዝግበሩ ኣማልኽቲ ኣይኮኑን እናበለ፣ ኣብ ኤፌሶን ጥራይ ዘይኮነስ፣ ዳርጋ ኣብ ኩላ ኤስያ ንብዙሓት ሰባት ከም ዘስድዐን ከም ዘዕለወን ትርእዩን ትሰምዑን ኣለኹም። እታ ኩላ እስያን ብዘላ ዓለምን ዘምልኻ ዓባይ ኣርጤሜስ መቕደሳ ከንቱ ከይቁጸር፣ ክብረታ እውን ከይሰዓር እምበር፣ ስራሕና ከይነዓቕ ጥራይ ኣይኮናን ዘፍርሓና ዘሎ። እዚ ምስ ሰምዑ፣ ኩራ መልኦም፣ ዓው ኢሎም፣ ኣርጤሜስ ኣብ ኤፌሶን ዓባይ እያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋይዮስን ኣርስታኮስን ሰብ መቄዶንያ ብጾት ጳውሎስ እናሰሓቡ ሓቢሮም ናብቲ ስፍራ ጓይላ ጎየዩ። ጳውሎስ ኣብ ማእከል እቶም ህዝቢ ክኣቱ እንተ ደለየ ኸኣ፣ እቶም ደቀ መዛሙርቲ ከልከልዎ። ካብቶም ፈተውቱ ዝነበሩ ዓበይቲ እስያ ገሊኦም ከኣ ናብታ ስፍራ ጓይላ ከይመጽእ ልኢኾም ለመንዎ። እቶም ኣኼባ ዝርግርግ ኢሎም ነበሩ እሞ፣ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ፣ ገሊኦም እውን ከምቲ ኢሎም ይጭድሩ ነበሩ ኢሉ። ኣብዚ ምዕራፍ እዚ ጳውሎስ ኣብ ኤስያ ምስ ከደ፣ ኣብ ኤፌሶን ዝተፈጸመ ዛንታ እዩ። ጳውሎስ ዝሰብኮ ስብከት ንብዙሓት ናብ እምነት የምጽእ ስለ ዝነበረ፣ ጥቕሞም ዝተተንከፎም በዓል ዲሜጥሮስ ዝበሃል ኣንጥረኛ ናዕቢ ይፈጥር። ነቶም ከምኡ ኣማልኽቲ እንዳሰርሑ ዝሰርሑ ሰብ ጸዊዑ፣ እዚ ጳውሎስ ብኢድ ሰብ ዝተገብሩ ኣማልኽትስ ኣማልኽቲ ኣይኮኑን እንዳበለ ኣንጻር እታ ንሕና ንሰርሓ ዘለና ኣምላኽ ኣብ ኤፌሶን ዓባይ ማለት እያ፣ ሙሉእ ኤሽያ ይዛረብ ኣሎ። ኣቱም ሰብ ሕሰቡ ኢሎም። ናይታ ክብሪ ንሰርሓ ዘለና ጥራይ፣ ናትና ጥቕሚ ጥራይ ክትንከፍ ዘይኮነሲ፣ እቲ ክብሪ ናይታ ጣዖት ከማንሲ ክጉዳእ እዩ እሞ፣ ገለ ነገር ንግበር ምስ በለ ኩሎም ሓሪቖም። ንሱ ካብታ ጥቕሚ እዩ ተበጊሱ። ኣናዒቡ ብዙሓት ዓውዓው ከም ዝብሉ ኮይኑ፣ ዓብዪ ጭፍራ ኮይኑ፣ እቲ ድምፂ እንዳወፀ ከይዱ፣ ዳሕራይ ኣብ ኣድማ ተቐይሩ፣ ናብ ጓይላ ተቐይሩ፣ ብዙሕ ዕግርግር ኮይኑ ኢሉ። ሕጂ ኣብ ከተማ ምስ ወፀ እቲ ነገር፣ ኩሉ ሰብ ሆ ኢሉ፣ መብዛሕትኡ። ገሊኦም ብጥቕሞም እዮም ሆ ዝብሉ ዘለዉ፣ ኣይኮነን ድዩ? በዓል ዲሜጥሮስ እንታይ እዮም ሆ ዘብሎም ዘሎ? ናይ ገዛ ርእሶም ነገር ስለ ዝተተንከፎም እዩ። እቶም ዝበዝሑ ግና ኢሉ ኣብ ቁፅሪ 32፣ እቶም ኣኼባ ዝድግርግ ኢሎም ነበሩ እሞ፣ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ፣ ገሊኦም ከምቲ ይጭድሩ ነበሩ ኢሉ። ወተጋቢኦሙ ዘርገ ወኮነ ሰብአ ድብልቅልቅ ኢልዎ። ኣለኹም ዲኹም? በቃ ሕውስውስ ኮይኑ ነገር። እቶም ዝበዝሑ ግን እንታይ እዮም? ብዛዕባ እንታይ ከም ተኣከቡ ከማን ኣይፈልጡን። እንታይ ይግበር ኣሎ ከማን ኣይፈልጡን። በዓል ዲሜጥሮስ ይፈልጡ እዮም። እቶም ካልኦት ግን ሆ ይበሃል ኣሎ፣ ሆ ይብሉ። ተሓቶ መፅእ ኢልካ እንታይ እንተትብሎ፣ እንድዒ ጥራይ በቃ ይግበር ኣሎ፣ ይዝለል ኣሎ፣ ይጭደር ኣሎ፣ እንድዒ ሆ ይብሉ ኣለዉ፣ ሆ ንብል ኣለና በቃ። ሓደ ዛንታ ክነግረኩም እየ፣ ዝኾነ እዩ። ፈቃደ ዝበሃል ናይ ደርጊ ጦር ሰራዊት ነይሩ፣ ተፋንዩ ኣብ ኣስመራ ዳርጋ ሓያለ ዓመታት ገይሩ እዩ። ሕጂ እቲ ትግርኛኡ ሕውስዋስ እዩ፣ ፍርቂ ኣምሓርኛ ፍርቂ ትግርኛ ይዛረብ። ሓደ እዋን መንግስቱ መፈንቅለ መንግስቲ ዝተገብረሉ መዓለት እዩ ነይሩ። ናብ ጀርመን ገጹ ምስ ኮነ መፈንቅለ መንግስቲ ኮይኑ፣ ሰብ ኩላ ፈሪሓ፣ ንሱ በቃ ተሓጒሱ፣ እዚ ከምዚ እንኳዕ ከደ ገለ እንዳበለ ክልተ መዓልቲ ገይሩ። በቃ ይዛረብ የውሪ፣ ይዛረብ የውሪ፣ ይዛረብ። ኣብ ሳልሰይቲ መዓልቲ ፈሺሉ እቲ ዕልዋ መንግስቲ፣ እቶም ሰራዊት ነቶም ዘልዮም ቀቲሎም፣ ዝተሓዝ ሒዞም ሆ ክብሉ ጀሚሮም። ፈቃደ ከይተረድኦ ተሓዊሱ ምሶም። እዚ እንኳዕ ከደ እንዳበለ ጥራይ ይዘልል ይጭድር ምሶም። ዳሕራይ ተሰምዐ እቲ ደርፊ ግን ፍሉይ እዩ። ናይ ዓወት ዓይነት እዩ ናይቶም ደገፍቲ። ኣይተረድኦን ግን ንሱ እቲ ሆ ምባል በቃ ሰብ ንሰላማዊ ሰልፊ ዝወፀ ይመሲልዎ፣ ከምዚ ነቲ ነገር ደጊፎም። እንተረኣየ ግን፣ እንተረኣየ ካልእ ዓይነት ኣብ ጌጋ ቦታ እዩ ኣትዩ። ሰላሕ ኢሉ ካብታ ዝነበራ ሰብ ከይሪኦ ከይሰምዖ ንሰሙን ዝኣክል ተዓጽዩ ኣብ ገዝኡ። ምክንያቱም in a wrong time at a wrong place ብሉ፣ ኣብ ጌጋ ሰዓት ኣብ ጌጋ ቦታ። ሓንሳእ ሓንሳእ ስለ ሆ ዝተባህለ ሆ ትብል ትኽእል ኢኻ ማለት እዩ። እዚ ሰብኣይ እዚ ከምኡ እዩ ገይሩ። ኣይተረድኦን እንታይ መበሊኦም፣ ግን ንኦም ክመስል ፈቲኑ። ዳሕራይ ግን ናብ ህይወቱ ሳዕቤን ዘምጽእ ምዃኑ ምስ ተረድኦ፣ ሰላሕ ኢሉ ናብ ቦታኡ ኣትዩ። እዚ ዓይነት ህይወት ኣብ ቤተ ክርስቲያን ኣሎ፣ ዝገርመኩም እዩ። ኣብ ካልኣይ ጢሞቴዎስ ምዕራፍ 3 ካብ 5 ክሳዕ 7 ብዘሎ እንተ ደኣ ኣንቢብና፣ ከምኡ ኢሉ፣ ካልኣይ ጢሞቴዎስ ምዕራፍ 3፣ ካብ ፍቕዲ 5 Anyway፣ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአንን ብብዙሕ ትምኒት ዝድፍኣን ኩሉ ሳዕ ዝመሃራ፣ ናብ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማርኹ ካብዚኣቶም እዮም እሞ ካብዚኣቶም ንረሓቕ ኢልዎ። እቶም መልክዕ ኣምላኽ፣ መልክዕ ኣምልኾ ዘለዎም ኢሉ፣ ነቲ ሓይሉ ግና ዝኽሕድዎ ሰባት ኢሉ። ናይ ኣምልኾ ነገር ኣለዎም፣ መልክዕ ኣምልኾ ኣለዎም። ምናልባት ኣብቲ ናይ ኣምልኾ ኣቲና ክንዛረብ ብዙሕ ኣገዳሲ ኣይኮነን፣ ግን ናይ ብሓቂ ኣምልኾ ዘለዎም ዝመስሉ ሰባት ኢሉ። ነቲ ኣምላኽ ግና ዝኽሕድዎ ኢሉ። ኣብ ውሽጦም ግን ናይ ክሕደት ጥራይ ዝተሸፈኑ ሰባት እዮም። ግን ኣብቲ ኣምልኾ፣ ኣብቲ ናይ ኣምልኾ ቦታታት ኣለዉ። ካብኡ ሓሊፎም ድማ የገልግሉ። እንታይ ዓይነት እዩ? እንታይ እቲ ኣገልግሎቶም? ነተን ናብ ፍልጠት ሓቂ ክበጽሓ ዘይክእላ ነፍሳት ምምራኽ እዩ። ኩሉ ሳዕ ዝመሃራ ኢልወን። ኩሉ ሳዕ ይመሃራ መሳኺን። ኣንስቲ ኢልወን፣ ኣወዳት እውን ኩሉ ኩሉ እዮም። ንኣንስቲ ጥራይ ዝተባህለ ነገር ኣይኮነን። ኩሉ ሳዕ ዝመሃሩ፣ ናብቲ ሓቂ ፍልጠት ግን እንታይ ክገብሩ ዘይክእሉ? ክበጽሑ ዘይክእሉ። ስለዚ ኩሉ ሳዕ ክመሃሩ ክብል ከሎ፣ ኩሉ ሳዕ ዝመላለሱ ማለት እኮ እዩ። ኣይኮነን ድዩ? ኩሉ ግዜ ይመላለሱ። ኩሉ ግዜ ናብቲ ቤት ይድይቡ። ኩሉ ግዜ ኣብቲ ትምህርቲ ዘለዎ ቦታታት ይርከቡ። ነቲ ሓቂ ግን ክፈልጥዎ ኣይክእሉን ወይ ኣይክእላን። ገሊኦም ከዓ መልክዕ ኣምልኾ ዘለዎም መሲሎም ዝመፁ፣ ኣብ ውሽጦም ግን ከሓድቲ። ብኸምዚ ዝመላለሱ ሰባት ድማ ኣለዉ። ቃል ኣምላኽ ይዛረበኩም ዘሎ ኣነ ኣይኮንኩን። ኣብ ቃል ኣምላኽ ዘሎ እዩ። ስለዚ ኣባና ከይህሉ ክንጥንቀቕ ስለ ዘለና እግዚኣብሔር ንኣና ዝዛረበና ዘሎ። እዚ ዓይነት ህይወት እዚ፣ ጠባሪ ህይወት እዚ፣ ሎሚ ብዙሕ ትምህርትታት ኣሎ ዘናውፀካ። ነቲ ሓቂ ጥዑይ ትምህርቲ ገዲፉ ናይ ብዙሕ ናይ ስሕተት ትምህርትታት ይነፍስ እዩ ዘሎ። ብፈቐዶ ኩርናዓት ኣሎ። ነቲ ጥዑይ ትምህርቲ ገዲፎም ዘይጥዑይ ትምህርቲ ዘእትዉ ሰባት ኣለዉ። መልክዕ ኣምልኾ ዘለዎም መሲሎም ግን ክሓቱ ኣለዉ። ዘሎ ይዛረበኩም ዘለኹ። ስለዚ ክንጥንቀቕ ይግባኣና ኣብዚ ግዜ እዚ። ምምልላስና እንታይ ዓይነት መልክዕ ክህልዎ ኣለዎ ኣብ ዝብል ነገር ዓቢ ሕቶ ክንገብር ክንክእል ኣለና። ሓቂ መሲልና እንስዕቦ ነገር ክህሉ ይኽእል እዩ፣ ግን ዘይሓቂ፣ ክሕደት። ገለ ገለ ሰባት ድማ ኣለና መሳኺን፣ ፍልጠት ንደሊ፣ ግን ነቲ ፍልጠት ድማ ክንበጽሖ፣ ነቲ ሓቂ ክነለልዮ ዘይንኽእል። ስለዚ ሎሚ ነቲ ሓቅን ሓሶትን ፈሊኻ ምርኣይ ናይ ግድን ከድልየና እዩ። እተን ኣባጊዐይ ድምፀይ የለልያ ኢሉ። ኣባጊዐይ እንታይ ገብራ እዩ? ድምፀይ ይሰምዓ፣ ድምፀይ ከዓ የለልያ። ናይ ካልእ ድምፂ ምስ ሰምዓ ግና እንታይ ገብራ? ካብኡ ይጋልባ እምበር ኣይስዕብኦን እየን። ስለዚ ድምፅታት ኩሉ ምስማዕ ይከኣል እዩ፣ ግን እቲ ድምፂ እቲ ናይ መን እዩ? ምልላይ ግን የድልየና እዩ። እዚ ድምፂ እዚ ናይ ጎይታ ድምፂ ድዩ ወይስ ናይ ካሊእ? እዚ ናይ ነፍሲ ወከፍ ናይ ግልና ናይ ብሕትና ውሳኔ እዩ። ኣለና ዶ? እዚ ብግልና ክንውስኖ ዝግብኣና እዩ። ነቲ ንሰምዖ ነገር ድምፂ ጎይታ ድዩ ድምፂ ጎይታ ኣይኮነን? ቃል ኣምላኽ መሰረት ገይሩ ድዩ ቃል ኣምላኽ መሰረት ኣይኮነን? ናይ ክሕደት ትምህርቲ ድዩ ወይስ ናይ ጥዑይ ናይ ሓቂ ትምህርቲ፣ ናይ ህይወት ትምህርቲ? ከም ዝበልኩኹም ሆ ይበሃል ኣሎ ተኮይኑ ግን ኣብቲ እገለ ገብር ኣሎ እንድሕር ኮይኑ ሆ ትብል ኢኻ ኸድካ ኣብኡ። ኣብቲ እገለ ገብር ኣሎ እንድሕር ኮይኑ ሆ ትብል ኢኻ ኣብኡ ኸድካ። ግን ብስምዒት ዘይኮነ ብርድኢት ምምልላስ ከድልየና እዩ። ናይ ርድኢት፣ ነቲ ሓቂ ፈሊኻ ናይ ምርኣይ ክእለት። ኩላትና ናብዚ ንኹን። ናይቲ ምስትውዓል ዝበሃል ነገር ሒዝና እንመላለስ ሰባት ክንከውን ይግብኣና እዩ። ምክንያቱም ቅንያቱ ክፉእ እዩ እሞ ኢሉ፣ ግዜ ዓዲኩም ከመይ ብጥንቃቐ ክትመላለሱ ከም ዘለኩም እንታይ ግበሩ? ሕሰቡ። ከመይ ብጥንቃቐ ክትመላለሱ ዘለኩም ሕሰቡ። ኣብ መወዳእታ እታ ሳልሰይቲ ኩላ ብዙሕ ግዜ ንዝረበና እዩ። በዓል ጳውሎስ ኢና ክንሪኦም። በቲ መጀመርያ ኣካይድኡ ንእግዚኣብሔር ዘሐጉስ ሰብ ኣይነበረን። ንጎይታ ዘስምሮ ዘሎ መሲልዎ ብኣይሁድነት እንታይ ገይሩ? ቀናእ ነይሩ። ብኣይሁድነት ክነብር ከለኹስ እንዳበለ ባዕሉ ይዛረብ እዩ። ኣብ ፊልጲ ምዕራፍ 2 ካብ 5 ክሳዕ 9 ዘሎ፣ ብቕንኣት ሰጓግ ማሕበር ብጽድቂ ሕጊ እውን መንቅብ ዘይብለይ እየ ኢሉ። ብቕንኣት ኣምላኽስ እንታይ ነይረ ኢሉ? ሰጓግ ማሕበር ብሕጊ እውን መንቅብ ዘይብለይ ኢሉ። ሓለፋቶም ካልኦት ዝጎይ ዝነበርኩ ሰብ እየ ኢሉ። ንእግዚኣብሔር ዘስምር ዘሎ መሲልዎ ኣብቲ ናይ ኣይሁድነት ህይወት ከሎ። ዳሕራይ ግን እቲ ሓቀኛ ኣምላኽ ምስ ተገልጸሉ ኣብ መገዲ ደማስቆ፣ ድሕሪኡ ግን ናይ ህይወት ናይ ጉዕዞ ናይ ለውጢ ገይሩ። ድሕሪኡ ግን ንክርስቶስ ክመስሎሲ እንታይ ይገብር ኣለኹ ኢሉ? እጽዕር ኣለኹ። ነቶም ምርያት ዝበሃሉ ከማንሲ ኣይኮነን ዝርኢ ነይሩ። ነቶም ኣዕኑድ ዝበሃሉ ኣይኮነን ዝርኢ ነይሩ። ንክርስቶስ ንርእሱ ክመስሎ ኢሉ። ንየሱስ ክመስል። ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ እንታይ ግበሩ? ንዓይ ምሰሉ ኢሉ። በቃ ምምሳል ናይ ክርስቶስ ኣብ ህይወተይሲ ኢየሱስ ክግለጽ፣ ክርስቶስ ክረኣይ ኣብ ዝብል ነገር። በቃ እዚኣ ነገር እዚኣ ዕላማ ገይሩ ነቲ ድሕሪት ዘሎ ኩሉ እንታይ ይገብር ነይሩ? እንዳረሳዕኹ ኢሉ ናብ ቅድመይ ዘሎ እንዳተመጣጠርኩ። ስለዚ ዕላማኡ ዝገበረ ከምቲ ዓንቶ ዝበልና ነዊሕ ዝረኣዮ ርእይ መን ነይሩ ማለት እዩ? መወዳእታ ዝገበሮ ርእዎም እዩ። በዓል ኣብርሃም ርእዎም፣ በዓል ገለ ርእዎም፣ በዓል ገለ ብሕጊ ኩሉ ፈልጥ እዩ። ግን የሱስ ምስ ረኣዮ ግን እቲ የሱስ ኣብኡ ክግለጽ ደልይዎ፣ ህይወቱ ንኡ ክመስል ደልይዎ፣ ንክብሪ የሱስ ክነብር እሞ ንኡ ኣሚኑ ድማ ክሓልፍ ደልይዎ። ኣሕዋተይ፣ እዚ ይኹን ዕላማና። ራእይና ንየሱስ ምምሳል፣ ንክርስቶስ ክንመስሎ ምጽዓር፣ ናብኡ ኣቢልና ንጎይ ምህላውና ክርዳኣና ክኽእል ኣለዎ። ምምላስ ዘይኮነሲ ንመን ክትመስል ትመላለስ ኣለኻ ተባልኩምሲ ንመን ክመስሎ ክትብሉ? ንመን ክንመስል ክንብል? ምስሊ ንክርስቶስ ክመስል ኢሉ። ኣስኣሰሩ ክትስዕቡሲ ንሱ ኣርኣያ ሓዲግልኩም ሓሳረ መከራ ጸገበ ኢሉ። ኣስኣሰሩ ክትስዕቡ ተማቓልቲ ናቱ ባህሪ ክንከውን። ስለዚ ዕላማይን ዕላማኹምን እዚ እዩ። እዚ ክሳዕ ዝብጻሕ ከም ዝበልናዮ ዓንተወይ ብናይ ሰሙን ብናይ ወርሒ ዝውሰን ዝዕገድ ነገር ኣይኮነን። ክሳዕ እንዳማዕበለ ዝኸይድ ዝብል ዘሎ እንታይ እዩ? ናብዚ ብፍልጠት እዚ ክንሳገር እዩ፣ እንዳወሰኸ ክኸይድ ዝብል። ስለዚ ሎሚ በፂሐ ዘለኹ እኹል ኣይኮነን። ንገና ንክርስቶስ ኣይፈለጥክዎን። ብሕጂ ክፈልጦ ድማ ካብዚ ትማል ዝበለፀ፣ ፅባሕ ድማ ዝበለፀ ክፈልጦ። ብምሕዳስ ሓሳብኩም እንታይ ግበሩ እዩ? ተለወጡ። ዕለት ዕለት እንታይ እንዳኾንካ ትኸይድ? እንዳተሓደስካ፣ እንዳተሓደስካ። ሎሚ ዝፈለጥክዎ እኹል ኣይኮነን። መሊሰ ክፈልጦ ክኽእል ኣለኒ። ክመስሎ ኣለኒ። ንኡ ክመስል፣ ሰባት ድማ ንኡ ኣብ ህይወተይ ክርእይዎ። እዚ ዝዓለመ ህይወት ሒዝና ክንጓዓዝ ኣለና። ይከኣል እዩ ግዜ ክነፍቅድ ኣብ ቤት ኣምላኽ፣ ይከኣል እዩ ገለገለ ክንገብር፣ ይከኣል እዩ፣ ይከኣል፣ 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 ይከኣል እዩ። ግን ውሱን ክኸውን ይኽእል እዩ። ዕቤት ዘይብሉ፣ ለውጢ ዘይብሉ ነገር ክኸውን ይኽእል እዩ። እዚ ሕማም እዚ ክንኣልዮ ይግባኣና እዩ። ሎሚ ጎይታ ዝብለና ዘሎ ንዓይ ምሰሉ እዩ፣ ኣብ ቅድመይ ድማ ፍጹማት ኩኑ እዩ። ፍጽምና ዝብል ነገር ክንሓስቦ ይግባኣና እዩ። ጳውሎስ ኢሉ፣ ቆልዓ ከለኹ ከም ቆልዓ ይዛረብ ነይሩ ኢሉ። ሰብኣይ ምስ ኮንኩ ግን እንታይ ኢሉ? ከም ሰብኣይ ኮንኩ። ፍልይ ዝበለ ኣተሓሳስባ ክህልዎ ኣለዎ። እዚ ምሕዳስ ሓሳብ ዝበሃል ክንርድኣና ኣለዎ። ኩሉ ሳዕ ሜዲቴት ክንገብሮ ዝግባኣና ነገር እዩ። እግዚኣብሔር ሲ ኣብ ሰንበት ኣይኮናን ክንቋፀሮ። እንታይ ደኣ? መንፈስን ሓቅን ህይወትን ኢልና ኢና። ብመንፈስ እዩ ዝምለኽ ኢልና ኢና። ኣብ ኩሉ ዕለታዊ ናብራና፣ ኣብ ህይወትና፣ ኣብ ምእታውና፣ ኣብ ምውፃእና ንኡ ዝመስል ነገር ክህልወና ክንፅዕር ይግባኣና እዩ። ነቲ ቃሉ ሲ እንታይ ግበሮ ኢሉ? ለይትን መዓልትን ኣስተንትኖ። ለይትን መዓልትን፣ ለይትን መዓልትን ኣስተንትኖ። ከም ዝበልኩኹም እንተዘይኮይኑ ግን ከም በዓል ሄልቃና ኣብ ዓመት ሓንሳብ ምምፃእ ክኸውን እዩ ማለት እዩ። ደስ ኢልካ ደስ ኣይበልካ፣ ባህ ኢልካ ባህ ኣይበልካ፣ ተረኸብ ኣብታ ቦታ ኺድ ገዛኻ። እዚ ዓይነት ምልልስ ኣብ ዘብፅሖ የብሉን፣ ክሳራ ድማ እዩ መወዳእቱ። ህይወት ኣይህበናን እዩ። ክንፅሊ ኢና እስኪ። ኣብ ዘለና ኮይንና በዚ ቃል እዚ ቁሩብ ክነስተንትን ኢና። ሎሚ ንክርስቶስ ዝመስል ህይወት ብሂግና ክንወፅእ እየ ዝደሊ። ባህግና እዚ ክኸውን፣ ራእይና እዚ ክኸውን፣ ሓሳብና እዚ ክኸውን። እዚ ምስ ዝኸውን ነቲ ቀረባ ዘሎ ጥራይ ክንከውንን ኣርሒቕና ንጥምት ሰባት ክንከውን፣ ህይወትና ድማ ከምኡ ብመንፅሩ እንዳተቐየረ ክኸይድ ክንሪኦ ኢና። ንብዙሓት ንበረኸት ክንከውን ኢና። ጎይታ ንኡ እዩ ዝደልየና ዘሎ። ኣብ ቅድመይ ተመላለስ፣ ፍጹም ከኣ ኩን። ከምቲ ኣህዛብ ብኸንቱ ሓሳቦም ዝመላለስዎ ኣይትመላለሱ። እዚ ድምፂ ኣምላኽ እዩ። እስከ ቁሩብ ምልስ ኢልና ምስቲ ዝነበረና ህይወት፣ ዘሕለፍናዮ ግዜ፣ ኣበይ ክህሉ ምተገባኣኒ ነይሩ? ከምቲ ንኣምላኽ ንክርስቶስ ዝፈለጥኩሉ ዕለት ጀሚሩ ሲ ህይወተይ እንታይ ይመስል? እዚ ኣብርሃም ዝፀውዖ ኣምላኽ ሎሚ እውን ዝፀውዓና ንሱ እዩ። ሎሚ ክበሃል ከሎ እዩ። ካብቲ ዘለና ቀፅሪ ክንወፅእ ናይ ግድነት እዩ። ኣብቲ ዘለና ቀፅሪ ጥራይ ኣብኡ ተወሲንና ክንነብር ፍቓድ ኣምላኽ ኣይኮነን። ሎሚ ክንሳገር፣ ሎሚ መድረኽና ክንቅይር፣ ሎሚ ህይወትና ታሪኽና ክንቅይር ይግባአና እዩ። ሰባት ከምቲ ሎሚ ዓሚ ዝፈልጡና ኣይኮነን ክፈልጡና ዘለዎም። ሎሚ ኣብ ሓድሽ ህይወት ልምምድ ኣቲና ዕፁም ምግቢ ክንበልዕ ንህይወትና ክነለማምድ። እንዳተለወጥና ክንከይድ፣ እንዳዓበና ክንከይድ፣ እንዳወሰኽና ክንከይድ፣ መድረኽና ክንቅይር እዩ ዝግባአና ኣሕዋተይ።